ኣነን ንዘለኣለም ዘፍቀርኩዋ ፍልይቲ፣ ጽብቕቲ፣ ብጣዕሚ ርሑቕ ካባይ ዝረሓቐት፣ ብጣዕሚ ፍልይቲ፣ ንዓይ ዘይትግባእ ግና ድማ ንዓይ ዝተዋሃበት ውህብቶ እያ። ዘለኣለም ካብ ዝመስል ስቓይ ዓመታት ኣና እንደወለት ሹማ እንትጽውዖ ከመይ ቃሕ ከም ዝብለኒ ዝኾነ ፍሉይ ነገር ኣለዎ። ንስኹም እቲ ሹም እንትትሰምዕዎ ኣብ እዝንኹም ዝኾነ ጽቡቕ ነገር ኣይተሰምዐኩምን። ስዒርካኒ ኢላትኒ። ኣናን ፍቕሪ ኣብ ልበይ ክዘርእ ጌራ። ስዒርካኒ ዝበለትኒ ቃል ክኣምን ኣይከኣልኩን። ኣብ እንዳ ኣናን መንደር እየ ዘለኹ። ካብ ገዝኦም ርሕቕ ኢሉ ካብ ዝርከብ ሜዳ ትማሊ ንራኸብ ኢላትኒ ንለማዓንቲ ኢና ተቋጺርና። በቃ ፍቕረይ ክገልጸላ፣ ንፍቕረይ ግልጺ ጌረ ክዛረባ ወሲነ። ከምዚ እናሓሰብኩ ናብ ኣናን ኣምሪሐ። ንኣናን ዘለኒ ፍቕሪ ግልጺ ጌረ ተዛሪበያ። ካብ ዝተዛረብክዋ ንላዕሊ ትፈልጥ እያ። ካብ ዝሓስበላ ንላዕሊ ትሓስበለይ እያ። ምትሕግጋዝና፣ ምፍታውና፣ ምፍቓርና ብቓል ዝዝረብ፣ እንትዛረብዎ ዝስማዕ ኣይኮነን፣ ዝንበብ ዝድህሰስ እምበር። ኣናን ጓል መንደረይ እያ። ኣብ ሓደ መንደር ተኾንና ዋላ ናተይን ናታን ናይ ፍቕሪ ርክብ ዋላ ሓደ ሰብ ኣይፈልጥን። ብሓደ ጠጠው እንተበልና ንተመልከትቲ ዝተባኣሱ ዝተዃረዩ መሲልና ብፍቕሪ ዓቢድና። ዓላማ ኣለኒ ትብል ኣናን። ኣነ ዓላማ ከም ዘይብለይ ጌራ። ዓላማኣ ተማሂራ ክንዲ ሰብ ኣኺላ ምሳይ ብፍቕሪ ምዕባድ፣ ካባይ ቆልዓ ምውላድ፣ ንህይወት ብሓደ ምርኣይ፣ ንናብራ ከም ሓድሽ ምጅማር እዩ። ኣነ እውን ቀሊል ሰብ ኣይኮንኩን። ትምህርትና ተማሂርና ኮሌጅና ወዳእና። ፍቕርና ኩሉ ሰብ ፈለጦ፣ ሓዳር መስሪትና። ኣብዚ ግዘ ጸገም ተፈጠረ። እታ ናተይ ኣናን እታ ዘፍቅራ ንህይወት ከም ብሓድሽ ክትበኒ፣ ንፍቕሪ ደጊማ ክተሐድሸለይ ኢላ ጠኒሳ። ናተይን ናታን ፍረ ናይ ክልቴና ቆልዓ። ኣናን ኩሉ ናተይ ዝርዳኣ፣ ሓሳበይ እንተይገለጽኩላ እትፈልጥ፣ ኣናን ዝፈትዋ በዓልቲ ቤተይ እያ። ናታ ቀሚሽ ምኽዳን ክሳብ ዝተርፈኒ ንዓኣ መሲለ። ግና ንዓኺ መሳሊት፣ ንዓኺ ፍጠርለይ እሞ ንስኺ ጥፍኢ ኣይብላን። ብጣዕሚ እየ ዘፍቅራ። ዓይነይ ብዓይነይ ንምርኣይ ግዘ ኣለኒ። ዓይኒ በዓልቲ ቤተይ ኣብ ንእሽተን ጓለይ ክርኢ ይደሊ እየ። ንምንታይ ዓይና ጥራሕ? ዋላ ድምጻ ይደገመለይ፣ ዋላ ኩሉ መልክዓ ብበዓልቲ ቤተይ ትውጻእ። ፍረ ክተፍሪ ትዓቢ ዕምበባ፣ ዕምበባ እያ እሞ ተቖሪጻ ስቕ ኢላ ትጫኖ። ንምንታይ ስራሕ ዘይትሰርሕ ይብሉ ንፈልጠላ ኢና ዝብሉ ሰባት ኩሉ። ንምንታይ ዝውርውር ዘይትብል፣ ንምንታይ ናብዝን ናብትን ዘይትኸይድ ይብሉ ተየእትይዎም። ልበይ ብናታ ፍቕሪ ቃላት ይመልእ። የዒንተይ ብፍቕራ ይረክዕ። ናይ ምንባረይ ትርጉም ዝርድኣኒ ምስኣ እንትነብር ጥራሕ እዩ። ብኽልተ ኢዳ ሓቒፋ ኣብ ኣፍ ልባ ለጢፋትኒ። ቅንዕ ኢለ ርእየያ። ኣብ ውሽጢ ዓይና ናተይ የዒንቲ ኣይረኣየንን። ኣደይ ኮይና መሊሰ ናብ ከብዳ ተዝኣቱ ደስ ምበለኒ ነይሩ። መሊሰ ጡባ ክጠቡ ተመነኹ። ኩሉ ሻብ ንድሕሪት ንሳ ንባዕላ ዘይኮነ ንዓይ እያ ትነብረለይ ዘላ። ብልዐለይ፣ ስተየለይ፣ ደቅሰለይ እያ ትብለኒ። ዝኹሉ ፍቕራ እዩ። የዒንተይ ብምርኣይ ሕርሳ ትርስዖ። ሕዚ ክትወልድ ናብ ላዕሊ ናብ ታሕቲ ይብላ ኣሎ። ክትወልድ ተዳልያ እያ። ናተይ ድምፂ ብምድማፅ ልባ ይረግአላ። ካብዚ ዝበለፀ ታሓጓስ ከም ዘየለ ትዛረበኒ። ናይ ፍቕራ ክብሪ እንትውስኽ ናተይ ፍቕሪ እውን ወሰኸ። እዚ መቸም ናይ ኣምላኽ ስራሕ እዩ። ናተይን ናታን ፍቕሪ ናብዚ ዘብፅሖ ፈጣሪ እዩ። መዕረፊ ስኢኑ ዝርብሽ ዘሎ ህፃን ሕዚ ቦታ ክረክብ እዩ። ወድና ተወሊዱ። ወድና እንትውለድ ናተይ ታሓጓስ ገደብ ኣይነበሮን። ዓይኒ ብዓይኒ ናይ ምርኣይ ትርጉም ተረድአኒ ሕዚ እዩ። ንኽልተ መዓልትታት ታሓጓስና ብሓደ ዘለቐ። ኣብ ሳልሳይ መዓልቲ ግና ጸገም ተፈጠረ። ኣናን ናተይ ውላድ ዝሃበትኒ፣ ውላድ ዘርእየትኒ፣ ህይወተይ ዘመዓራረየትለይ ፍቕረይ ሕማም ጀማመራ። ምናልባት ምስ ጠንሳ ምስ ምውላዳ ተተሓዘ እዩ ዝኾን ኢለ ሓሲበ ነይረ። ላዕልን ታሕትን ምባል ጀሚረ። ግና ሕማማ እናገደደ መጸ። ነቲ ቆልዓ ከይተርእኒ ምባል ጀሚራ። ንዶክተር ምስ ኣማኸርኩ ናይ ሕማማ ምኽንያት ምናልባት እቲ ሕርሳ ክኸውን ይኽእል እዩ፣ ተዓገሳ ኢሎምኒ። ካብ መዓልቲ ናብ መዓልቲ ሕማማ እናሓየለ መጸ። ዝወለድናዮ ቆልዓ ምጽላእ ንዓይ ካብ ቅድመይ ደሓር ምባል ጀሚራ። ብኸምዚ ኩነታት ንሓደ ወርሒ ኣብ ሆስፒታል ጸኒሕና። ወድና እንትጥንክር ናታ ናይ ሕማማ ነገር ግና እናገደደ መጸ። ድሕሪ 2 ወርሒ ናብ መንበሪ ገዛና ኣምሪሕና። ን3 ዓመታት ብፍቕሪ ዝነበርናሉ ተመርዒና ዝኣተናሉ ገዛ እንዳመን እዩ ኢላትኒ። እዚ ሕቶ ንዓይ ዘስንብድ ነበረ። ብኸመይ ትርስዖ? ገዛና፣ ንፍቕርና፣ ንልብና ብኸመይ ትርስዖ ኢለ ሓሲበ። እዚ ኩነታት መዓልቲ መዓልቲ እንዳወሰኸ እቲ ጸገም እናኸፍአ መጸ። ሓደ መዓልቲ ስራሕ ውዒለ ንገዛ እንትኣቱ ሰብ ክትጽውዕ ጀመረት። ኣብ ጎረቤት ዘይፈልጦ ሰብ። እንታይ እዩ ኢለ ንገዛ ኣትየ። ውጸለይ፣ ኣበይ ይፈልጠካ ኢላትኒ። ግራ ተኣትዩኒ። እዛ ብፍቕሪ ን5 ዓመታት ብሓዳር ን3 ዓመታት ምሳይ ዝነበረት ኣደ ወደይ ውጸለይ ኣይፈልጠካን ኢላትኒ። ኣብዚ ግዘ ሓደ ጸገም ይፍጠር ምህላው ተረድአኒ። ፍቕረይ ታናተይ ረሲዓትኒ እያ። ዝኾነ ናይ ሓንጎል ጸገም በጺሕዋ እዩ። ድሕሪ እዚ ዝገበርክዎ ነገር ናብ ናይ ሕክምና ቦታታት ምዛር ነበረ። ዋላ ሓንቲ ጠብ ትብል ነገር ስኢነ። ንፍቕረይ ክብል ተንከራቲተ። ካብ መዓልቲ ናብ መዓልቲ ናተይ ምንክርታት ዋጋ እናሰኣነ፣ ናይ ኣናን ናይ ሕማማ መጠን እናዓበየ መጸ። ንወዳ ብፍቕሪ እናተኸናኸነት ትጸንሕ እሞ ከም ዘይናታ ካብ ከብዳ ከም ዘየውጸቶ፣ እዚ ነገር ካበይ እዩ መጺኡ ደርቢለይ ትብል። ንዓይ እውን ልክዕ ከም ዘይትፈልጠኒ፣ ልክዕ ምሳይ ከም ዘይነበረት ጌራ ብሰላም እናዋግዐትኒ ቀንያ፣ ካበይ ዝመጸ እዩ እዚ ሰብ ትብለኒ። ተዘክሮታታ ረሲዓያ። ኣብ ሕዚ ትዝክሮ ናይ ቁልዕነት ዘበና ጥራሕ እዩ። መቸም እግሪ ጨኒ ተባሂሉ ኣይቁረጽን። ስጋኻ ስጋኻ እዩ። ናተይ ፍቕረይ ግና ካብ ስጋ ንላዕሊ እያ። እታ ናተይ በዓልቲ ቤተይ ግና ካብ በዓልቲ ቤት ንላዕሊ ንዓይ ኮይና እያ። ኣነ እውን ንዓኣ ካብ በዓል ቤታ ንላዕሊ ኮይነ እየ። ንዓኣ መሲለ እየ። ወድና ሕዚ 5 ዓመቱ መሊእዎ እዩ። ፍቕረይ በዓልቲ ቤተይ ኣይፈልጠካን ካብ ትብለኒ 5 ዓመታት ተቖጺሩ። ስድራኣ ንኽንፋታሕ ይደልዩ እዮም። ጓሎም ምስኦም ንኽትነብር ይደልዩ። ወዲ ጓሎም ከዕብዩ እውን ድሌት ኣለዎም። ወደይ መንጢሎምኒ፣ ፍቕረይ መንጢሎምኒ፣ ባዶ ንበይነይ ከቕርዩኒ ይደልዩ። ኣነ ዓቕሚ የብለይን። ንሕክምና ዘውጻኽዎ ወጻእታት ከበድቲ እዮም። ንወደይን በዓልቲ ቤተይን ካብ ምቕላብ ወጻኢ ዘሕክመላ ቅርሺ፣ ዘሕክመላ ገንዘብ የብለይን። በዚ ልክዕ ናይ ስድራኣ ወቐሳ፣ ንዓኻ ፈትያያ ብናትካ ፍቕርያ ከምዚ ተሳቕያ፣ ጓልና ግደፈልና፣ ሃበና ክነሕክማ ይብሉኒ። ፍቕረይ ለቒቐ፣ በዓልቲ ቤተይ ሂበ፣ መእተዊየ ናበይ ከ ክኸውን? ተጨኒቐ እየ። ኣባይ ዝበጽሐ ኣብ ማንም ኣይብጻሕ፣ በጃኹም ጸልዩለይ። ኣደ ወደይ፣ ፍቕረይ ይምሓረልካ በሉኒ፣ ወድኻ ይዕበየልካ በሉኒ፣ መርቑኒ፣ ብጸሎትኩም ሓግዙኒ። ናይ ማኪ ሚድያ ተኸታተልቲ፣ ፍቕሪ እንትመልአልካ፣ መሊኡ እንትግንፍለልካ ኣይኮነን ምፍቃር። ኣይፈልጠካን እናተባሃልካ ምፍቃር እውን ኣሎ። ውጸለይ እናተባሃልካ እንዳተደፋእኻ ምፍታው እውን ኣሎ። ዝተፈቐርካዮ እንዳዘከርካ ምፍቃር፣ ምሕላይ እውን ኣሎ። ኣነ ዝናብራ እዚ እየ መሪጸ።